ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ቅልል ዝበለት፣ ኣገዳሲ መልእኽቲ ዘለዋ ድማ ክትከውን እያ። መጀመርያ ናተይ ዕለተ ልደት ወይ ከዓ በርዝደይ ናተይ እዩ። ስለዚ ሃፒ በርዝደይ ቱ ሚ። እቶም ተኸታተልተይ ድማ ሃፒ በርዝደይ ትብሉንን ንዓይ ተኽብሩንን ንዓይ ጥራይ ኣቓልቦ ትገብሩሉ መዓልቲ እዩ። እዚኣ ከይትርስዑ፣ ፈርስት ኦፍ ኦል። ምክንያቱ ዕለተ ልደተይ እዩ። ኣነ እቲ ማእከል ናይዚ ኩሉ ስሕበት ሎሚ ኣነ እየ ማለት እዩ። ኦልራይት። ስለዚ ናይ ዕለተ ልደተይ ጽምብል ኣብዚ ወዲና ኣለና። እቲ ጽቡቕ ነገሩ ድማ ምስ ዕለተ ልደት ናተይ ጽምብል ናቱ ስዊስ፣ ሃገረ ስዊስ ኣነ ዝነብረላ እውን መዓልቲ ልደታ መዓልቲ ዕለት 1 ወርሒ 8፣ 1 ወርሒ 8 ስለ ዝኾነ ኣብዚ ዓዲ ናተይ በርዝደይ ብፍሉይ እዩ ዝበዓል። ዝለዓለ በርዝደይ እንተሎ ኣብዚ ዓዲ ናተይ እዩ። ከምዚ ትሪእዎ ዘለኹም ኣብ ድሕሪት ከምኡ የለን ትርሽን ካልእ ዝተተኮሰ። ካብ ትማል ምሸት ምሉእ ለይቲ ብኸበሮን ብእምብልታን እዮም ዘብዕልዎ ናተይ በርዝደይ። ከምኡ ኢለ ጆክ ዝገብር፣ ደሓን ኣይትሰንብዱ። ኤኒወይ፣ ናተይ ዕለተ ልደት ክሳብ ክንደይ ክቡር ምዃኑ፣ ክሳብ ክንደይ ጽቡቕ ከም ዝተባዕለ ኢለ ኣይኮንኩን ነዛ ቪድዮ ገይረያ። ብርግጽ ንባዕለይ ኣነ ኣብ ምብዓል ናይ በርዝደይ ብዙሕ ኣይኣምነሉን እየ፣ ኣይግደሰሉን እየ ድማ። ቅድሚ ናብ ካልእ ፍርዲ ምእታውኩም፣ ናይ በርዝደይ ወይ ከዓ ናይ ዕለተ ልደት ምብዓል ካብ ምንታይ ዝመጸ ባህሊ እዩ? ስለምንታይ እዩ ሰብ ዕለተ ልደት ከብዕል ዝመርጽ ወይ ዝደሊ? እንታይ እዩ ኸ እቲ ዝበዓል? ክንርኢ ክንፍትን ኢና። ድሕሪኡ ኸ ኣነ እንታይ ይኣምን፣ እንታይ ናተይ ርእይቶ ከመይ ይመስል ድማ ጽንሕ ኢልና ክንርኢ ኢና። መጀመርያ ዕለተ ልደት ዝበዓለሉ ምኽንያት ብብዙሕ መንገዲ ክንሪኦ ንኽእል። ኣብ ዝተፈላለየ ባህሊ ድማ ዝተፈላለየ ትርጉም እዩ ዘለዎ። ኣብ ገለገለ ባህልታት ናይ ኤስያ ንኣብነት፣ ኣብ ኣፍሪቃ እውን ተመሳሳልነት ክህልዎ ይኽእል እዩ። ቆልዑ ሞርታሊቲ ሬት ወይ ድማ እቶም ዝውለዱ ቆልዑ ቀልጢፎም ይሞቱ ስለ ዝነበሩ፣ ነፍሲ ወከፍ ዝነበሩላ ወርሒ ይኹን ዓመት ብሓጎስ ይጽምብልዋ ነይሮም። ስለዚ ኢንፋክት ኣብ ገለገለ ሃገራት ናይ ኤስያ እቲ ቆልዓ ቀልጢፉ ካብ ምማት ዝተላዕለ ሽም ኣየውፅኡሉን እዮም ነይሮም። ምክንያቱ ክነብር ድያ ኣይነብርን ዘይፈለጥዎ ሽም ክህቡ ኣይደልዩን እዮም ነይሮም። ክሳብ ዓመት ዝፅበይሉ ኣጋጣሚታት እውን ከም ዝነበረ ይንገር ማለት እዩ። እምበኣር ነቶም ወለዲ እቲ ፅምብል ዓቢ ትርጉም እዩ ዘለዎ። ምክንያቱ እቲ ተመንዮምን እታ ኣደ እውን ዕፍንጭሕ ኢላ ዝወለደቶ ውላዳ ክነብር ይኽእል ዶ? ነፍሲ ወከፍ ዝወዓላ መዓልቲ፣ ነፍሲ ወከፍ ዝገበራ ወርሒ፣ ነፍሲ ወከፍ ዓመት ብኽብሪ የብዕልዋ፣ ንኣምላኽ የመስግኑ፣ ይሕጎሱ ነይሮም። እዚኣ ነገር እዚኣ ትርጉም ኣለዋ። ዕለተ ልደት ወለዲ ንደቆም ከብዕሉሎም ከለዉ ትርጉም ኣለዋ ንዓይ። ስለምንታይ? ባህጎምን ትምኒቶምን ዝሰመረሎም፣ ሓጎስ ዝረኽቡላ፣ ዓቢ ዓቢ ነገር ኣብ ህይወቶም ዘጋጠሞም መዓልቲ ስለ ዝኾነ፣ ነቲ ህያብ ኣምላኽ ዝሃቦም ዝጽምብሉሉን ዝሕጎሱሉ መዓልቲ ነቶም ወለዲ ይርድኣንን ትርጉም ኣለዎ። ቀደም ነይርዎ፣ ሕጂ እውን ኣለዎ። There is no፣ ኣብዚ ክትዕ የብለይን ኣነ። ንስኻ ምውላድካ፣ ሓደ መዓልቲ ምውላድካ ከተብዕሎ ምጅማር ግን ቁሩብ ትለያዊ ዘይርድኣኒ ንዓይ። What does it even mean? ሓደ ንህይወት መዓልታዊ ከነብዕላ ወይ ከዓ ነፍሲ ወከፍ መዓልቲ ንኽንነብር ዕድል ስለ ዝተዋህበና ተመስገን ኣምላኽ፣ ተመስገን ክንብል፣ ግሬትፉል ክንከውን ኣዝዩ ኣገዳሲ እዩ። ምኽንያቱ ኩሉ ሰብ ኣይኮነን ነዛ ሎም መዓልቲ ከስተማቕራን ክነብራን ዕድል ዝረኸበ። ስለዚ ነፍሲ ወከፍ መዓልቲ ብምስጋና ክንቅበላ እቲ ዝበለጸን ኣገዳስን እዩ። ሃይማኖታዊ ኹን ኣይትኹን፣ ኣብ ናይ ሃይማኖት ተመስገን ኣምላኽ ንበል ክንብል ከለና፣ ኣብ ዓለማዊ ድማ ቢ ግሬትፉል፣ ነቲ ዩኒቨርሲቲ ንወቴቨር ግሬትፉል ኩን ወይ ከዓ ኣመስጋኒ ኩን ይብልዎ። ምክንያቱ ነታ መዓልቲ ምርካብካ ንብዙሓት ዘይተዋህበ ጸጋ ስለ ዝኾነ። ኦልራይት? ሶ ኣብ ዓመት ሓንቲ መዓልቲ ተጸቢኻ ነታ መዓልቲ ምጽምባል ግን ትርጉም የብሉን። ብኩሉ ኩንነትሲ ትርጉም የብሉን። ሕጂ ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። ዳትስ ዋይ ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። ንሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ምንስ ኢልና ክንሪኦ ከለና ቆልዑ ዝያዳ በርስደይ ይፈትዉ። ስለምንታይ እስከ ፈትዉ? ዝተወለዱላ ዕለት ፍልይቲ ስለ ዝኾነት ኣይኮነትን። ህያብ ስለ ዘለዋ እያ እታ መዓልቲ። ንቆልዑ ዘገድሶም ሓደ ነገር እዩ። ቆልዓ ኩሉ ግዜ ኩሉ ዓይኒ ኣብ ልዕሊኡ ክኸውን፣ ኣቓልቦ ናይቲ ኩሉ ሰብ ኣብ ልዕሊኡ ክኸውን ይደሊ እዩ። Center of the universe ክኸውን ይደሊ እዩ። ኣብ ልዕሊኡ ድማ ንዕኡ ዝደልዮ ህያባት ክትቦ ድማ ይደሊ። እዘን ክልተ ነጥብታት ኣብ በርስደይ ናቱ ስለ ዝግበራሎም ካብ መጠን ንላዕሊ ብተገዳስነት ዕለተ ልደቶም ይጽበይዋን የብዕልዋን። So እናዓበኻ ክትከይድ ከለኻ ቁጽሪ ሓደ ሰንተር ናይ ዩኒቨርስ ወይ ከዓ ማእከል ስሕበት ናይ ኩሉ ኣይኮንካን፣ ተራ ሰብ ኢኻ። So እቲ ናይ ቆልዓ ባህሪ ከተውፅኦ ክትክእል ኣለካ። So ካብ 10 ዓመት ኣብ ቲኔጀርስ ክኾኑ ከለዉ ከ ስለምንታይ በርስደዮም የገድሶም? ኣብ ልዕሊ እቲ ህያብ ዝረኽብዎን ኣቴንሽን ወይ ከዓ ሰሓብነት ዝረኽብዎን ኣብ ልዕሊ ድማ ናጽነት ሰባት ንክዕድሙ ፓርቲ ንክገብሩ ገለ ዕድል ስለ ዝህቦም ዝያዳ ይፈትውዎ። ቁሩብ ዕበይ ምስ በሉ ድማ ንክሰኽሩን ንክዕንድሩን ሰባት ድማ ኣቴንሽን ክብዎም ስለ ዝደልይዎም ብኡ እናበለ ይቕጽል ማለት እዩ። ብዙሓት ሰባት ግን ምስ ክሊ ዕድመ እናዓበዩ ምስ ከዱ እናጸልእዎን እናገደፍዎን ይመጹ፣ ስፔሻል ደቂ ተባዕትዮ ማለት እዩ። So ደቂ ኣንስትዮ እኳ እታ በርስደይ ይቕጽላ እየን፣ ስቲል ኣቴንሽን ስለ ትስሕበለን ኣብ ምጽንባላ ብዙሕ ይደፍኣ እየን። ደቂ ተባዕትዮ ግን ሸለል እናበልዎ ይኸዱ። ኦኬ፣ እዚ ካልእ ኣመጻጽኣ ናቱ ክኸውን ከሎ ወይ ከዓ ስለምንታይ ሕጂ ፍሉይ በርስደይ ምብዓሉ ትርጉም ከም ዘይብሉ ንዓይ ትርጉም ዘይህበኒ ምኽንያት እንታይ እዩ? ሓደ፣ ኣብ ዓመት ሓንቲ መዓልቲ ተወሊድካ፣ ኩሉ ሰብካ ተወሊዱ። ስለዚ ዝተወለድካሉ ዕለት እቶም ተመንዮም ነቲ ዕለተ ልደትካ ዝደለዩ ወለድኻ ከኽብርዎ it makes sense፣ ትርጉም ኣለዎ፣ ንዓይ ይርድኣኒ። ንደቀይ በርስደይ ክገብረሎም ደስ ዝብለኒ እታ መዓልቲ ዝተወለዱላ ስለ ዝኾነት፣ ንዓይ ካ ጽቡቕ ስለ ዝኾነት፣ ንዓታቶም ግን ተወሊዶም እዮም እታ መዓልቲ። ጤል ይውለድ፣ ላም ይውለድ፣ ገረብ ትበቁል፣ ኤቭሪ ፍጥረት ሓደ መዓልቲ በቂሉ ኣሎ፣ ሓደ መዓልቲ ተወሊዱ ኣሎ። So ነቲ ዝረኸቦ ፍሉይ ክኸውን ይኽእል እዩ፣ ነቲ ሰብ ነቲ ፍጡር ግን ኖርማል ነገር ኮይኑ ይስምዓኒ። ካልኣይ ዝደጋገም ነገር እዩ። So ካብ ዓመት ንዓመት ኣጽኒሕካኒ ኢልካ ዲኻ ከተብዕላ ወይስ ሓድሽ ዓመት ካለካ ናይ ሓድሽ ዓመት ዝጸናሕካያ ተብዕል ኢኻ? So ቁሩብትለይ ትርጉም የብሉን። ኣብ ልዕሊኡ ድማ ዘይተደልየ ክሳራታትን ገፋሕፋሕን ጸገማትን ሒዙ እውን ስለ ዝመጽእ መቀያየሚ እውን ስለ ዝኾነ ኣብ በርስደይ ናተይ እዚ ተገበረለይን እዚ ኣይሃበንን እዚ ህያብ ኣይመጸንን ብላ ብላ ዝብል ዘረባታት መቀያየምን መበኣስን እውን ክኸውን ስለ ዝኽእል ድማ ተወሳኺ ኮምፕሌክሲቲ ወይ ከዓ ነውፂ ዝፈጥር እዩ። ኣነ በዛ ነብሰይ ህያብ ኣይደሊ፣ ገለ ኣይደሊ፣ I am very happy ዘድልየኒ ኩሉ ስለ ዘለኒ ፍሉይ ነገር ኣይኮነን ንዓይ። እቶም ሃፒ በርዝደይ ትብሉኒ it's okay፣ እንታይ ኢልካኒ ዝብል ወይ ገለ መለ የብለይን። ብሓፈሻ ግን ትርጉም የብሉን። ኣብዚኣ ግን ኣገዳሲ ነጥቢ ኣላ። ነዚኣ ከይሰማዕኩም ተኸይድኩም ኣብ ካልእ ፍርዲ ክትከዱ ኢኹም። በርዝደይ ናይ ገለገለ ነገር፣ ናይ ገለገለ ሰባትን ናይ ገለ ሰባት ግን ብፍሉይ ኢና ነኽብሮ። ኣነ የኽብሮ፣ ንስኻትኩም እውን ኩልኻትኩም ተኽብርዎ። ንኣብነት ክሪስትማስ፣ ክሪስትማስ እንታይ እዩ? ወይ ከዓ ልደት እንታይ እዩ? ኢየሱስ ክርስቶስ ዝተወለደላ ዕለት እያ። ኢየሱስ ክርስቶስ ልደት ናተይ ኣብዕልዎ ኢልና ድዩ? ኖ፣ ኣይበለን፣ ኣይሓሰቦን። ስለምንታይ ዳ ነብዕሎ? መድሓኒ ስለ ዝኾነ፣ ስለቲ ኩሉ ዝገበረልና፣ ነፍሲ ወከፍ ንሱ ዝኸዳ ጉዕዞ ህይወቱ ነኽብራን ኣብታ መዓልቲ እቲኣ ዝለዓለ ክብሪ ንዕኡ እንህበላ መዓልቲ እያ። ኣብ ኣስላም ተኸይድካ መውልደ ነቢ ዝበሃል ነቢ ዝተወለደሉ ዕለት በዓል እዩ። So እንታይ ማለት እዩ? ሰባት ኣብ ዓለም መፂኦም ሓደ ኣገዳሲ ስራሕ ገይሮም፣ ሰባት ካብላ ኣለኹ፣ መሓመድ ንኣብነት ሰብ እዩ፣ ነቢ እዩ፣ ክርስቶስ ግን ኣምላኽ ኢልና ንኣምን። So እዚኣቶም መፂኦም መዓልቲ ልደተይ ወይ ገለ ኣብዕሉለይ ኣይበሉናን። ስለቲ ዝገበርዎ ኤክስትራኦርዲናሪ ስራሕ፣ ካብ ኖርማል ወፃኢ ዝኾነ ስራሕ ግን ንዕለተ ልደቶምን ንዕለተ ሞቶምን ንኹሉ በዓል ገይርና ነብዕሎ። ስለዚ ስርሖም ደኣሉ ንኸምኡ ክገብሩ ኣኽኢልዎም እምበር ስለ ዝተወለዱ ጥራይ ኣይኮኑን። ካልኦት እውን ኣለዉ ፍጡራት ኣብ ዓለም ፍሉይ ነገር ገይሮም ዝሓለፉ፣ ዝሞቱላ ዕለት፣ ፍሉይ ነገር ዝገበሩ ዕለት፣ ካልኦት ድሕሪኦም ደቂ ሰባት የብዕልዎን የኽብርዎን፣ ነቲ ዝገበርዎ ታሪኽ ድማ ይዝክሩን የጽምብልዎን። ወላ ኣብ እንተሪኢኹም ኣብ ጉግል ብዙሓት ዓበይቲ ፌመስ ሊቃውንትን ገለመለን ፍሉይ መዓልቲ ኣለዎም፣ በርዝደይ ናቶም ዓበይቲ መጋዚን ናይ ዓለም ድማ ይዝክርኦ ማለት እዩ። So እንታይ ማለት እዩ? ንስራሕካ ዝበጻሕካዮ ዓወት፣ ዝጨበጥካዮ ዕቤት ንሱ ደኣ እዩ ክዝከር ዘለዎ። ንስኻ እውን ብኡ ደኣ ክትከብር ኣለካ እምበር ስለ ዝተወለድካ ፍሉይ መዓልቲ ክኽበረልካ ምጽባይ ቁሩብ ዝተጋነነ ትርጉም ዘይብሉ ነገር እውን ኮይኑ ይስምዓና። ኩሉ ሰብ ተፈጢሩ ኣሎ ከማኻ። ናትካ መዓልቲ ድማ ምሳኻ ኣሽሓት ኣለዉ። ዕለት 1 ወርሒ 8 ምሳይ ኣሽሓት ሰባት ኣለዉ በርዝደይ ናቶም። ስለዚ I'm not special, they're not special። ስራሕና ወይ ከዓ ኣስተዋፅኦና ኣብ ህይወት እዩ ስፔሻል ክገብረና ዝኽእል ወይ ከዓ ፍሉይ ትሪትመንት፣ ፍሉይ ኣቓልቦ ናይ ሰባት ንክንስሕብ ክገብረና ዝኽእል ኣበርክቶ ናትና፣ ስራሕና፣ ርህራሄና፣ ገለ ነገር ንሕና ዘበርከትናዮ ዳ እምበር ጀስት ስለ ዝተወለድካን ዝዓበኻን ጥራይሲ ሰብ ከኽብረካን ነቲ ናትካ ዕለት ብፍሉይ ክዝክሮን ምጽባይ ቁሩብ ትለይ ትርጉም ዘይብሉ ሓሸውየ ኮይኑ ይስምዓኒ ማለት እዩ። ብሓፈሻ እንታይ ንማለት እየ፣ በርዝደይ ናትኩም ኣይተብዕሉ ወይ ከምዚ ንምባል ኣይኮነን፣ ግን ቁሩብ ትለይ ከነስተውዕል ክንክእል ኣለና። ከነኽብር ከለና እንታይ ከነኽብር ይግባእ? ንሰባት ሲምፕሊ ስለ ዝተወለዱ ከነኽብሮም ድዩ ዘለና? ነቲ ዝገበሮ ስራሕን ዕዮን ነቲ ዝገበሮ ኣበርክቶን ጸጋን ንዕኡ ዘኪርና ከነኽብሮም ንኽእል ማለት እዩ። ኣነ በዛ ነብሰይ ንሰባት ብኣበርክቶ ናቶም ኣብ ልዕሊ ደቂ ሰባት፣ ኣብ ልዕሊ ተፈጥሮ፣ ኣብ ልዕሊ ካልእ ብዝገበርዎ ሰናይ ነገርን ጽቡቕ ነገርን ሓጋዚ ነገርን ለዋጢ ነገርን ከነኽብሮምን ክንዝክሮምን ዝያዳ ትርጉም ይህልዎ፣ ንኻልኦት ድማ ከምኡ ንክኾኑ። ምኽንያቱ እታ ዝተወለድካላ ዕለት ምርጫኻ ኣይኮነትን፣ ዝተወለድካሉ ቦታ ምርጫኻ ኣይኮነን፣ ዝተወለድካሉ ስድራ ምርጫኻ ኣይኮነን፣ ተፈጥሮ እዩ እዚ። እቶም መሪጾም ዝወለዱኻ እታ መዓልቲ እቲኣ ከብዕልዋ ይኽእሉ እዮም፣ ምርጫኦም ስለ ዝነበረ። ንዓኻ ግን ምርጫኻ ኣይኮነን እቲ ቦታ፣ ኩሉ ነገር። ስለዚ ፍሉይ ነገርሲ ኣይኮነን ንዓኻ ወይ ነቲ ዕለተ ልደት ዘለዎ። ኣብዕልዎ ኣይተብዕልዎ ንዓኹም ዝምልከት እዩ። ስለምንታይ ተብዕልዎ ይብል እየ ግን፣ ናተይ ርድኢት ግን ነዚ ይመስል። ብዙሕ ሰብ ድማ ነዚ ዝመስል ርድኢት ከም ዘለዎ፣ ምስ ዕድመ ድማ ሰባት ተመሳሳሊ ርድኢት እናሃለዎም ይኸይድ። እቲ በርዝደይ ምስ ግዜ እናሃሰሰ ከም ዝኸይድ ኩልና ንፈልጦ ነገር ምዃኑ ምስትውዓል የድሊ ማለት እዩ። ሶ ኣብ ባህልና ድማ ዝነበረ ኣይኮነን፣ ልሙድ ኣይኮነን። ስለዚ ኤክስትራ ናብ ካልኦት ከድና ከማቶም ንኽንከውን፣ ንኽንመስል እንገብሮ ባህሪ ምዃኑ እውን ውስኽ ተበልካሉ ነቲ ሓቂ መሊሱ ጨው ይውሰኸሉ ማለት እዩ። እምበኣር ዕለተ ልደትኩም ኣይተብዕሉ ወይ ገለ መለ ንምባል ዘይኮነሲ ናተይ ርእይቶ ርድኢት ነዛ ዕለት እዚኣ እንታይ ከም ዝመስል ክነግረኩም ኢለ። Thank you so much ስለቲ ሰናይ ምንዮትኩም፣ ደገፍኩም፣ ምትብባዕኩም ኩሉ ግዜ ትገብሩለይ ኣወንታዊ ጽልዋ ኣብ ህይወተይ ድማ ናይ ወትሩ ግዜ ምስጋና ኣለኒ ንዓኻትኩም። የቐንየለይ። ናትኩም ርእይቶ፣ ናትኩም ሓሳብ፣ ናትኩም ፊድባክ ነዛ ርእሲ ዝምልከት ድማ ኣብ ኮሜንት ክጽበየኩም እየ ብሃናጺ መንገዲ፣ ምኽንያቱ ዝተፈላለየ ርእይቶ ክህልወና ከም ዝኽእል ናትኩም ርእይቶ ድማ ክሰምዖ ደስ ይብለኒ እናበልኩ ነዛ ኣርእስቲ ኣብዚ ክውዲ። ኣብ ካልእ ክሳብ ንራኸብ ደሓን ኩኑ። ጸጽቡቑ። ቻው።